ስለዚ ምስ ቃል እግዚኣብሔር ነገር ኣለኒ እሞ ቃል እግዚኣብሔር ከስተንትኖ ንህይወተይ ንዕጽምተይ ድማ ሓይሊ ክኾነኒ እዩ ብዝብል መንፈስ ምርዳእ ናብ ቅድሚ እግዚኣብሔር ክንቀርብ ኢና። ንሱ ድማ ክሐጉሰና እዩ። ኣምላኽ ባርኽካ ሙሴ ሓወይ፣ ብሽም የሱስ ዕድመካ። ከለኹ ሲ በቃ ንብዓተይ መጽ። ንስኻትኩም ምናልባት ደቁኹም ዝኾኑ ካሜራ ገለ ኢኹም። But beyond that, there is a ኣሜን። ቶሮንቶ ሼክ ዝገብር ሃሌሉያ is in them። ቆልዑ ስለ ዝኾኑ ኣይንንዓቆም። ከምልኹ ከለዉ ከምቶም ዓበይቲ ከምልኹ ከለዉ ሓፍ ኢሉ ዕልልታ። ኣሜን። Because Christ in them, the hope of glory is beautiful. ኣሜን። ብጣዕሚ በቃ ቆልዑት ብጣዕሚ እየ ዝፈቱ። By the way, I love them, they love me. Praise God. ኣሜን። ሃሌሉያ። Thank you. ኣምላኽ ባርኽኩም። ኣነ ጋሻ ኣይኮንኩን። ዓመት ዓመት ገልግል። I love my Eritrean people in Toronto. Amen. I love you. Amen. Praise God. Amen. ዝሓለፈ ግዜ ነጊረኩም እየ። እዚ ፍዝዝ ድንዝዝ ኣይፍቀድን እዩ። ሓቀይ ትፈልጥዎ ኢኹም። ፍዝዝ ድንዝዝ እንታይ ኢልኩም ናይ ኣጋንንቲ እዩ። ኣሜን። ሰይጣን ከምኡ እዩ ዝገብረካ። ፍዝዝ ሓዘን ዋላ ቴሌፎንካ እውን ረኣያ ጭር ክትብል ከላ ዝዝ፣ ዋላ ቴሌፎንካ እያ ፍዝዝ። God did not create you to be ፍዝዝ ድንዝዝ። ኣሜን ኣሜን። ኣብ ቅድሚ እግዚኣብሔር ዘመርቲ ክዝምሩ ከለዉ ሰሚዕኹሞም? ህልውናኻ ሓጎስ እዩ ዘሎ። ኣሜን። መንግስቲ ኣምላኽ እንታይ እዩ? ብልዕን መስተን ኣይኮነ። እንታይ ዳ እዩ? Righteousness, peace and joy in the Holy Ghost. Joy ኣሎ። ኣሜን። ኣፍና ብሰሓቕ መልሓስና ብምንታይ? ብዕልልታ። ንስኻትኩም ግን እንታይ ኢለኩም? Praise God. Praise God. ግን ርኢኹማ ነታ ሰሓቕ ዘሊልኩማ ከይድኩም፣ ምኽንያቱ ተሓፍሩ ስለ ዝኾንኩም። ኣፍና ብሰሓቕ እዩ ዝግበር፣ ብዕልልታ ኣይኮነን ዝብል መጀመርያ። For some reason ኤርትራውያን ኢትዮጵያውያን ዘሊልኩማ ትኸዱ። I don't know why. እግዚኣብሔር ዘይስሕቕ መስለኩም? ይስሕቕ ፈረቓ። ኣሜን። ገሌኹም ካብዚ ሰማይ ካብዚ ምድሪ ምስ ተፋነኹም ከይሰሓቕኩም ዝኣተኹም፣ ካብዚ ከይሰሓቕኩም ተጸዊዕኩም ዝሓለፍኩም፣ ኣብ ሰማይ ክትኣትዉ ከለኹም ናይ ክላስ ሰሓቕ 101 ክላስ። እዚ ምድሪ ኣባላሹ መፂኡ ነይሩ፣ ሰማይ እውን ከየባላሽወልና 1-to-1 ክላስ ውሰዶ በጃኻ። ገሌኹም ክርስቶስ ከመይና ተረዲእና ኣይፈልጥን። ከምዚ ጽቡቕ ተበልካሲ መንፈሳዊ ዝኾነ መስለካ። No, no, you are bringing embarrassment to God. Seriously, you are bringing an embarrassment to your father. እግዚኣብሔር ጸዋግ ኣይኮነን። ኣሜን። ሰሓቕ። Glory to God. Amen. Woo! Hallelujah. If you have to shout and jump and run, መን ሒዝካ? Hallelujah. Glory to God in the highest. ሰብ ርኢኹም ኣለኹም ከምልኽ ከሎ Release it. Glory. Amen. Praise the Lord. Amen. My God is the God of joy. Hallelujah. ብዘይቲ ሓጎስ። Hallelujah. The anointing that breaks the yoke of bondage. In the presence of the Lord, every yoke must be broken. Amen. When Jesus comes into your life, every demon, every cancer, they leave your house. They cannot stand in the presence of the Lord. So all we need in the church is the presence of God. Amen. Not the presence of man. I cannot bring you anything. Nothing. I am nothing, but he is everything. Amen. And when nothing is connected with everything, everything will happen. Amen. So ከምቲ ዮሃንስ መጥመቕ ዝበሎ፣ ኣነ ክንእስ፣ ንሱ ክዓቢ። So our eyes must be fixed on Jesus. Not on prophets, not on pastors, not on apostles. All these are necessarily to the body of Christ, but our eyes should be fixed. the starter and the finisher of our faith, and his name is Jesus Christ, the Son of the Most High God. ኣሜን። ሕጂ ነዛ መለኸት ክነፍሓ እየ ሸውዓተ ግዜ። You're going to shout. ብኽብሪ ክሓተኩም እየ። ገሌኹም ተመክሮ ብሓዳር ብኩሉ ካባይ ትበልፁ ኣቦታት ኣዴታት ኣለኹም። ክብሪ እየ ዝሓተኩም። ኣሜን። ምክንያቱ ብዕድመ ትበልፁ ኢኹም፣ ተመክሮ ትሕት ኢለ ክሓተኩም እየ። ኩላና ካብ ዘለናዮ ሓፍ ክንብል ኢና። ሸውዓተ ግዜ እዚኣ መለኸት ክነፍሓ እየ። ትዝክርዎ ዲኹም? ሸውዓተ ግዜ ኣብ ያሪኮ ምስ ዞሩ፣ ሸውዓተ ግዜ ኣደለ፣ ክዞሩ ከለዉ what happened? The wall fall down. ኣሜን። So this is a prophetic. ኣሜን። ሲ ቃል ኣምላኽ let me tell you this. ነቢያት ክመፁ ከለዉ I believe in prophet. Okay? ኩሎም ነቢያት ሓሰውቲ እዩ። ከም ዝብለኩም ኣይሰምዕን። ኣሜን። True prophets of God ኣለዉ። For the New Testament ሓቀኛታት ኣለዉ። You can say all of them are liars. Okay? እስኻ ኸዓ ኣብ ኣፍካ ጸንዐ ናይ ትንቢት ቃል ኣለካ። And that's the word of God. ሰይጣን ከዓ ንሱ ከይትዛረቦ እዩ ዝደልየካ። But tonight or today, we're going to proclaim. ኣሜን። ሸውዓተ ግዜ ምስ ነፋሕኹ believe me, whatever you have in your heart. Some of you, you know what, you come with your problem. Maybe ወድኺ እዩ ሓሚሙ፣ maybe ሰብኣይኪ እዩ፣ maybe you are divorced, maybe you are stressed, maybe somebody is sick, maybe somebody is in prison somewhere, somehow. So right now you're going to come out of your situation and you're going to look Jesus. Amen. You are going to proclaim. ክትዛረቦ ኢኻ። እቲ ትዛረቦ ድማ እዩ ክወርሰካ። ኣሜን። Are we clear? Are we flying together? Amen. We're not chickens, we are eagles. ኣሜን። ነቶም ንእግዚኣብሔር ጽበይዎ ሓይሎም ከም ንስሪ ይሕደስ። ስለዚ ሎም መዓልቲ ምናልባት ተወቂዕኻ መጺኻ ትከውን ኢኻ፣ but ሓይልኻ ክሕደስ እዩ። Satan is a liar. ኣሜን። ክትመውት ኢኻ ዝበለካ፣ you're not going to die. Maybe doctors have told you the report. That's the report of the doctor. MRI, CAT scan, or whatever they have, they are expert in their evidence. And the evidence of the word of God says you are healed by his stripes. So we have evidence in the word. Amen. So ካብ ልብኹም ሕጂ ኣሜን በቃ ኣውጁ። Please, come out of your religion. Are you there? Come out of your politics. Out! Get up into the supernatural. ከምቲ ሃዋርያ ጳውሎስ ሳልሳይ ሰማይ ርኤ በፂሐ ዝበፅሐ። ኣሜን። ታብ ምስ ክርስቶስ ኣብ ሰማያት ተቐመጠና። ሃገርና ኣብ ሰማይ እዩ ኤርትራውያን። That's where we are. ካብ ዘይጠፍእ ዘርኢ ተወሊደ ኢልካ። እሱ እዩ ዘርእኻ። Glory to God. Okay, you are going to proclaim. Okay. Open it. I don't care. Hallelujah! We proclaim in the name of Jesus. The name of Jesus. Hallelujah. We proclaim liberty, peace, and joy and healing to the kingdom of God in this church. Every demons, every sickness, every disease, you have to go. We want the presence of God in this house. We want the light. ብርሃን ናይ ኣምላኽ ኣብዚ ቤተ ክርስቲያን እዚ ይድመቕ። ከምቲ ብርሃነ ሰማይ ዝኾነት ሽማ እዛ ቤተ ክርስቲያን ብርሃን ጥራይ እዩ ስራሕ። ጸልማት ዘበለ ነገር ናይ ሰይጣን፣ ናይ ሞት፣ ናይ ሓደጋ፣ ናይ ሓዘን መንፈስ፣ ሞት፣ ሕማም ዘበለ ብኢየሱስ ክርስቶስ ስም let it go in the name of Jesus. We release the holy angels of the Lord, the blood of Jesus, the fire of God. In the name of Jesus, we speak to the territorial spirit in Toronto. Every Freemason, every Illuminati, every darkness, every unclean spirit ካብ ቶሮንቶ ተጸሪጉ ይኺድ። እዛ ቸርች እዚኣ ጸብለል ኢላ ትኺድ። Let it grow in the name of Jesus. እዛ ቸርች እዚኣ ኣይትተሓዝ። ኣብ ቶሮንቶ ብርሃን ኮይና ደሚቓ ትኺድ። ብመንፈስ፣ ብነፍሲ፣ ብስጋ፣ ብሓዳር፣ ብንዋት፣ ብኩሉ እዚ ህዝቢ ዝተባረኸ ይኹን። ሃሌሉያ። I bless them in the name of Jesus. Amen. ሃሌሉያ። Praise God. Thank you. Thank you, Jesus. Hallelujah. Glory to God. ሻሎም። ሻሎም። ዝሓለፈ ግዜ ክመጽእ ከለኹ ንልበይ መልእኽቲ ፒክቸር ዝገብሮ ከምዚ ምሻ ኣሎ። ዘመርቲ ክዝምሩ ከለዉ ሲ፣ ቅኔ ድዩ ቃላት መዝሙር እዩ ዝረኣዩ። ሓቀይ? ኣነ ዘማራይ ኣይኮንኩን። እግዚኣብሔር ዝሃበና I am a teacher. Profession, I am a teacher. In the spirit world, I am a teacher also. ኦኬ፣ ንክብሪ እግዚኣብሔር ንዓይ ኣይኮነ። በቲ ተዋሃበካ ትሰርሕ ከለኻ influence nation። ኣሜን። ዘይኮንክዎ ኣይኮነ። ኣነ ሓኪም ኣይኮንኩ። እቶ ተልኩምኒ፣ you know፣ የማና እግርኻ ዝቁረፅ ጸጋም ካቆርፀካ ክእል እየ። That's not my gift. ኣሜን። ኣለኹም ዶ ምሳይ? Come on, smile, smile ግበሩ። እዚ ጽውግው ገለ ኣይፈቱን እየ ኣነ። I'm sorry. Seriously. ጸዋግ ሰብ ኣይፈቱን እየ። ኣይትጸወግ። Just relax. Relax. ፒክቸር ክስኣል ከለኻ smile. Got beauty. Some of you never tease your gum and your teeth for men. Smile ግበር። I break every stress ኣብ ኤርትራውያን። I break it ካብ ህዝብና in the name of Jesus. ካብ ሕጂ ጀሚሩ ህዝብና ብስሓቅ ዘይቲ ዝተመልአ ይኹን። Glory to God. You will find me there. ናይ ሰሓቅ ኮንፈረንስ። So I will write on the church, "Enter on your own risk." ሪስክ ኣለዎ፣ ናይ ሰሓቅ ሪስክ። Joy in the Holy Spirit. ኣሜን። ኣነ ኣብቲ ጸርፊ ዘለዎ፣ ቋይቋ ዘለዎ ባእሲ ኣይትረኽቡንን ኢኹም። You will never find me. ምኽንያቱ ናተይ ጀት ኣብኡ ትነፍርን እያ። ኣሜን። ናተይ ጀት ትነፍር ኣብቲ ሓጎስ ዘለዎ፣ ኣብቲ ዘይቲ ዘለዎ፣ ኣብቲ ጸሎት ዘለዎ፣ ኣብቲ ልሳን ዘለዎ፣ ኣብቲ ፍቕሪ ዘለዎ፣ ኣብቲ ሰላም ዘለዎ፣ ኣብቲ ሓጎስ ዘለዎ፣ ኣብቲ እምነት ዘለዎ፣ ኣብቲ ፕሮስፐሪቲ ዘለዎ፣ ኣብቲ ክርስቶስ ዝስበኾ። I am there. You will find me. ኣብቲ ፍዝዝ ድንዝዝ ዝበለ ኸኣ የለኹን ኣነ። I'm absent. ገሊኹም፣ I have to change your mind, the way you think about God. ኣብ ሰማይ ክነግረኩም፣ ፕሮስማሜንተ ክነግረኩም፣ ሾርት ክሊፕ ናይ ሰማይ። ቅዱሳን ብስሓቅ እዮም ዝሰኽሩ። ሓዘን ዝበሃል የለን። There is no፣ ኣይፍቀድን እዩ። It's not permitted. ኣብ ቅድሚ እግዚኣብሔር ብስሓቅ ኢኻ ትሰክር። ሃሌሉያ። ሶኬ ደሓን። እዚ ክሬዚ ሰባ ክምፂኹምልና ተበልኩም፣ ተነገርኩሞም ንሽማግሌ ፓስተር ንገርዎም። ሃሌሉያ። ገሊኡ ሰብ መርፍእ ክውጋእ ኣለዎ ናይ ሓጎስ። ቫይታሚን J፣ ጆይ። ቫይታሚን J ድማ ኸዓ ኣብ እዚ ሾፐርስ ገለ ኣይዕደግን እዩ። ኣብዚ እዩ ዝርከብ። ኣሜን። ንሓንቲ መሳርሕተይ ከምኡ እንደ ኢለያ፣ "Please, you know, take vitamin J" ኢለያ ሲ፣ "ኣበይ ዝዕደግ? ወልማርት ድዩ ኬማርት?" ትብለኒ። ሌዲ፣ ኣብዚ ክትረኽብዮ። ኣሜን። ኤር፣ ሃሌሉያ። Praise God. The message that I have for Toronto is Jesus is God. Because in Toronto, I see a lot of challenge. መን ሽሙ እዚ ዴቪድ ሊን ናይ ከተማኹም ኖዋይ ኣነ ዝብሎ። A lot of Islam challenge ገብርዎ ከለዉ፣ "የሱስ ኣምላኽ እየ ዝብል ኣርእየኒ ክኣምን እየ።" I tell you tonight, I declare in heaven, on earth, under the earth, for every prime ministers of the world, for every presidents, for every kings, for Lucifers, for demons, for angels, for Freemason, in world, in heaven, in hell, tonight, this day, I proclaim Jesus is God Almighty. Hey, amen. That's why I came to Toronto. ኢየሱስ ኣምላኽ እዩ። We are alive. Anybody challenge, let him challenge. We tell him, Jesus is God in flesh form. Amen. ኢየሱስ ብስጋ ዝተገልጸ ኣምላኽ እዩ። እዚ ዘይተኣምን ተኾንካ ሲኦል ይጽበየካ ኣሎ። See, a lot of us, you know what we think is, oh, ሓሰውቲ ነቢያት። No, no, no. ካብ ሓሰውቲ ነቢያት ዝገዱ ሓሰውቲ መምሃራን እዮም። ሓሰውቲ መምሃራን ናቶም ትምህርቲ ምስ ኣትካ ሓዝካ ንሲኦል እዩ። So, going to read ኩላህና መጽሓፍ ቅዱስ ነውፅእ። ወንጌል ዮሃንስ ምዕራፍ 1። In the beginning. ናይ ዕብራውያን መጽሓፍ ቅዱስ እስራኤል ዝነበርኩም ሰባት ኣለኹም፣ ትፈልጥዎ ኢኹም ካባይ ንላዕሊ። בראשית אלוהים ברא את השמים את הארץ ዝብሎ መጽሓፍ ቅዱስ ብመጀመርያ ይብሎኒ in the eternal past። ንዓና መጀመርያ ተጻሒፉ ኣብ እግዚኣብሔር መጀመርያን መወዳእታን የለን። ኣሜን። ንዓና መጀመርያ የብሉን። He is the beginning of Alpha. ኣሜን። He is the finisher of Omega. ኣሜን። So ቃል ብመጀመርያ ነበረ፣ እቲ ቃል ድማ ኣብ ኣምላኽ ነበረ። ብመጀመርያ እንታይ ነበረ? Everybody, come on. ቃል። እስኪ ኩላህና ንበል፣ ሎጎስ ንበል። ያ፣ ሎጎስ ብግሪክ ማለት እዩ። ሎጎስ ብመጀመርያ፣ ቃል ብመጀመርያ ነበረ፣ እቲ ቃል ድማ ኣብ ኣምላኽ ነበረ። ወይ ከዓ the word was with God ይብሎ ናይ እንግሊሽ። እቲ ቃል ድማ ኣምላኽ ነበረ። እስኪ ቃል ኣምላኽ እዩ ንበል። ኦኬ፣ ቃል ኣምላኽ እዩ። ቃል ብመጀመርያ ነበረ፣ እቲ ቃል ምስ ኣምላኽ ነበረ፣ እቲ ቃል ከዓ ኣምላኽ ብለና። ሕጂ ሓደ መዓልቲ ጀሆቫ ዊትነስ ኳሕ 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 ኣቢሎም ትፈልጥዎም ኢኹም። ኣካይድኦም፣ ኣከዳድንኦም፣ መፅሓፍ ዝሕዝዎ ገለ ገለ በቲ ስቶርም ዶር ኣቢላ፣ "Okay, what do you want?" "ከምዚ ክንምስክረልካ መፂና።" "ኦኬ፣ እንታይ ኢኹም ከምዚ፣ ከምዚ፣ ከምዚ።" "ኦኬ፣ የሱስ ኣምላኽ ምዃኑ ተኣምኑ ዶ?" "ኖ፣ ከምዚ ዝብል የለን። ናብዚ እዩ መጀመርያ ቃል ነበረ።" ሕጂ እሶም እንታይ ኢሎሞ መስለካ? There was, he is a God. Danger. ሪኢኹሞ እሱ? Jesus is not a God. He is the God. ኣሜን። እቲ መፅሓፍ ቅዱስ እንታይ ገይሮሞ መስለኩም? Genetically modified organism ገይሮሞ፣ GMO. Don't allow them Jehovah Witnesses into your home. Did you hear me what I said? "Oh, I have, you know, ወዲ ሓቦይ ኣለኒ፣ ወዲ ኣሞይ።" I could care less. Are you there? Don't allow them because behind them there is a spirit, error spirit. Don't allow them. መንፈስ ኣሎ ብድሕሪኡ። የሱስ ኣምላኽ ኣይኮነን ኢሎም እዮም ዝኣትዉ ዘለዉ። Don't allow them. Did you hear me what I said? ድሒ ብርቱዓት ኮይንኩም ብእምነት ተዛረብዎም፣ ቻሌንጅ ግበሮም። ኣነ ቻሌንጅ ዝገብሮም ኣብ ምዕራፍ 1 ናይ እግዚኣብሔር ሽም እንታይ ይብሎም? ጀሆቫ ብሉኒ። ሮንግ፣ ጀሆቫ ኣይኮነን፣ ኤሎሂም እዩ። ደስ ብንእሽተይ ነገር ጣዕ ኣቢልካ ክትሰዶም ቡለት ፓሕ። ደንቲ ዝዓበየ መፅእ ንዑ ከዓ ከምኡ ጌርካ ጣዕ ተወዲኡ። ሽዑ ካልእ መዓልቲ ኦርጋናይዝ ገይሮም መፁ። ንስኻ ቴክኒካሊቲ ስለ ትፈልጥ ኢሎም ኦርጋናይዝድ ካልእ መዓልቲ መፁ። I will never wave my faith. I rather die than I deny this word. Amen. የሱስ መን እዩ? ኣምላኽ እዩ። ተወዲኡ። ኦኬ? ደሓር only Jesus ዝበሃሉ ሰባት ከ ኣለዉ። ትፈልጥዎም ኢኹም። ሽሞም ኣፖስቶሊክ ገለ እዩ። Be careful. They are cult also. ሕጂ ዘመደ ያለኒ ወዲ ኮይ ወዲ ሓቲ ግደፍዎ። እዚ ናይ ዘለኣለም ህይወት ኢና ንዛረብ ዘለና። ኣሜን። ያ፣ don't. Only Jesus ዝበሃል ጌጋ እዩ። ኣብ ስላሴ ንኣምን ኢና። ኣብ ኣብ፣ ኣብ ወልድ፣ ኣብ መንፈስ ቅዱስ። ኣሜን። ያ፣ ብዶክትሪን ስላሴ ዘይኣምን፣ he cannot be my brother or my sister in the spirit. ወዲ ሓትነይ ወዲ ኣኮይ ክኾን ይኽእል እዩ። ዳስ ናይ ስጋ እዩ። ብመንፈስ ግን ሓወይ ክትከውን ኣይትኽእልን። ሓደ መዓልቲ ኣብ ሾፒንግ ሰንተር ወፅየ ሓንቲ ጓል ፊሊፒን፣ ፊሊፒን ከዓ a lot of them ኣለዎም። ብዛዕባ ጎይታ እቲ supposedly ትምስክር ዘላ ካብኡ ብዛዕባ ምንታይ? ብዛዕባ ጎይታ ገለ ኢላ። ኦኬ፣ ክንምርምር ኣለና። ኩሉ ጎይታ ዝብል ኣብ ጎይታ እዩ ማለት ኣይኮነን። ናይ ምምርማር መንፈስ፣ discerning spirit, you must have it in your spirit. ኣሜን። ኣብ ውሽጥኻ ክህልወካ ኣለዎ። ስኢሉ ጎይታ ጎይታ ስለ ዝበለ ሓወይ ኢኻ። ኖ፣ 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 ኖ። መንፈስ ቅዱስ ተዋሂብካ እዩ፣ መርምሮ። ሽዑ ነዛ ጓል እዚኣ ክምርምራ ጀሚራ። You know what? ብዛዕባ ጎይታ ትራክ ገለ ትህብ ዘላ እንታይ ኮይና ጸኒሓ? Only Jesus። ኣይትተሃወኽ። ኣነ ንሰብ ጽሉእ ይኮንኩን ዝብል ዘለኹ፣ ተረዲኹምኒ? ነቲ መንፈስ እየ ዝወቅዕ ዘለኹ። ከምኡ ሓደ መዓልቲ ትምህርቲ እናምሃርኩ ከለኹ ሓንቲ ፊሊፒኖ እያ እዚኣ፣ the same thing። እንታይ ትብለኒ? ካቶሊክ ነይረ። By the way, I love Catholic. ባክግራውንደይ ካቶሊክ፣ ጸገም የብለይ። ኣብዚ እተኹምን ኣነ ዋላ እንዳ እስላም እቱ፣ ዋላ እንዳ ጁ፣ ዋላ ጻዕዳ ጸሊም ጎይታ ዝምስክር ሰብ እየ። ኣሜን። I'm international። ወፅየ ካብ ሜንታሊቲ ናይ ገለ ወፅየ። Everywhere you put me, I will tell you about Jesus. ኣሜን። Alright. So እዛ ሰብ እዚኣ ካቶሊክ ነይረ። ሽዑ ሕጂ ግን ካብ ካቶሊክ ወፅየ፣ ሕጂ ጎይታ ተቐቢለ። ኣነ ከዓ ከምኡ ኢለ እያ። ባክግራውንደይ ካቶሊክ እዩ። በዓል ኣባ ተኽለዝጊ ትፈልጥዎም ኢኹም። ናብ ጎይታ መሪሖምና። ፓስተር ደስታ ሓረጎት ብዛዕባ ጎይታ ተዛሪቡ ናብ ጎይታ ኣምፂእኒ። ባክግራውንደይ ይነግረኩም እየ ዘለኹ። I'm open person. ኣሜን። In case you know መን እዩ ዝኸይቱ። ኦኬ፣ ፌስቡክ ስለ ዘሎ ኣነ I'm just my life is ካብዚኣ ሰበይቲ እንታይ ትብለኒ? ኣነ እውን ከምኡ ምስ በልኳ እሞ ሓወይ ኢኻ ኢላትኒ። ትምርመር ኣለኪ። Holy Ghost X-ray ክሓልፍ ኣለዎ። You know what? I'm teaching her mathematics. I'm her teacher. እንታይ ኢላትኒ መስለኩም? You know what ኢላትኒ? የሱስ እኮ ሳውዝ ኮርያ መፂኡ። ኣብ ሳውዝ ኮርያ በሊ ነቲ ናትኪ ክርስቶስ ትብልዮ ዘለኺ ሓሳዊ ነገር እዩ። ሰንቢዳ። Tell him he is a liar. ኣብ ቴሌቪዥን ኣሎ፣ ጻዕዳ ክዳን ዝኽደድ፣ ፕራይቬት ጀት ኣለዎ። Nothing wrong by the way having private jet። ግን ብዙሓት መታ ኣብ ኣውስትራልያ የሱስ እየ ዝብል ኣሎ። ግን ዝገርመኩም ኡክያለ ኣለዎ። እቲ ኡክያልኡ ተሪፍኡ ከሎ ኣንታ ሰሓቁባ የሱስ ኡክያለ የድልዮን እዩ። ዓይኑ ከምዚ ከም ዝብል get out of my face። ምምርማር እዛ ዓለም ኣበይ ከም ዘለና ኣሕዋተይ፣ we are in the last day። ስኢልካ ኣይትቀበል ኩሉ። ኩሉ ዶክትሪን ኣብ ኣፍካ ይተእትዎ። መንፈስ መርምሮ። Are you there? ምምርማር፣ ናይ ምምርማር ሰዓት እዩ ሕጂ። ብኡ ኩሉ ኾነ፣ ካብቲ ዝኾነ ድማ ብዘይክኡ ዝኾነ የልቦ። ስለዚ ኢየሱስ ፈጣሪ እዩ። ኣሜን። እስኪ ኢየሱስ ፈጣሪ ንበል። ኢየሱስ ኤሎሂም እዩ። ኣብ ፌስቡክ ክሰብኽ ከለኹ ኣለዉ፣ ፈላሻን፣ I think, you know, Ethiopian Jews፣ ቻለንጅ ይገብሩ። ኖ፣ ኢየሱስ ኤሎሂም ኣይኮነን። He is. It's your problem. I ain't got time for you, you know, to argue. ጽሑፍ እዩ፣ ተወዲኡ። I believe it. All right? ህይወት ኣብኡ ነበረት፣ እታ ህይወት ድማ ብርሃን ሰብ ነበረት። ኣሜን ኣሜን። እዚ ብርሃን ተጻሒፉ ዘሎ ናይ ኢየሱስ ህይወት እዩ። ኣሜን። ስለዚ ናይ ኢየሱስ ክርስቶስ ህይወት ኢዞሂ፣ ያፓንዳ ኢዞሂ፣ ኦኬ፣ ምስ መጸ ኣብ ህይወትካ ዘለኣለም ህይወት ምስ ኣተወ ኣብ ውሽጥኻ እንታይ ትኸውን መሰለካ? እስኻ ብርሃን ትኸውን። ኣሜን። ስለዚ ንስኻትኩም ናይ ቶሮንቶ ብርሃን ኢኹም። እስኪ ኣነ ብርሃን ይበሉ። ኤቭሪወር ዝኸድኩሞ ግብረ ሰዶም ዘለዎ ድዩ? ጠንቆልቲ ዘለዎ ኣብዚ ከተማኹም ፍሪሜሰን ኣለዉ። A lot of Hinduism መናፍስቲ ዝፅውዕ እዩ። ቶሮንቶ ብሊም እዩ። ስኢልኩም ካናዳ መፂኹም ኢልኩም ኣይትቀመጡ ኤርትራውያን፣ ብፍላይ ሓደሽቲ ዝመፃኹም። ኣብዚ ከተማ ዝገዝእ ቴሪቶሪ መንፈስ ክትፈልጥዎ ኣለኩም። እቲ ቴሪቶሪ መንፈስ ተዘይሃሪምኩሞ ቸርች ኣብ ዘላታ እያ ሽኹርተት ትብል። Are you with me? You know, ቁርተይ ኣርእስተይ ልውጥ ከብል እሞ we become so religious ኮይና። I'm not talking about ካቶሊክ ኦርቶዶክስ ኣይኮንኩን ዝዛረብ። I'm talking about ዋላ ጵንጠጥ ዝበሉ ሃይማኖታውያን ኮይና ተሪፍና። ሓይሊ ኣምላኽ ዘየለ። ወዲ 30 ወዲ 40 ዓመት ካንሰር ሓሚሙ ክመውት ከሎ መዘምራን መፂኦም ፍቓድካ ካብ ኮነ ክትወስደኒ። That's the wrong prayer. ኣነ ሰብ ክቐብር ከለኹ ኣይሰማምዓን እየ። እዚ ሰብ እዚ ከተስኡ እዩ ዝግብኣኒ ነይሩ። ገሊኹም ኣምላኽ ፈቒድዎ፣ ምስ ኣምላኽ ተማኺርኩም ኢኹም፣ ነጊርኩም፣ ኣብ መደቀሲኹም መፅዩ ኣነ ካንሰር ሂበዮ ኢሉ ነጊርኩም። ስለዚ ንኣምላኽ ከይተላግብሉ ሓሶት እዩ። I challenge you because I challenge myself. We become powerless. ሃዋርያ ጴጥሮስ፣ ሃዋርያ ጳውሎስ ዝተመላለስዎ ናይ ሎሚ ቸርች የብላን። It becomes so religious and politicians. Dead church. ሓይሊ ዘይብሉ። We become just, you know, members. ሰብ ሓሚሙ ከም ዝኾነ ይኸይድ። There is no change. People, they get tired. Why? Because we don't pray. ንሕና ንፈቱ ኣገልግሎት እዩ። ፌስቡክ ክንደይ ይርእዩኒ ኣለዉ፣ ቲክቶክ ክንደይ ይርእዩኒ ኣለዉ። That's where we care. We don't care about Jesus. All we care is about numbers. ኣነ ክረአይ ክንደይ ሰዓብቲ ኣለውኒ። That is shame on us. Shame on prophets. Shame on apostles. ንጎይታ ኣይኮና ንርኢ ዘለና። ኣብዚ መድረኽ መፂና ናባና ኢና ሰብ ነጠምት ዘለና፣ ናብ ጎይታ ኣይኮነን። That's why we become powerless. ኣቲ ወንበር ኣነ ተቐሚጠ ዘለኹ እምበር ጎይታ ኣይኮነን። We should repent. መራሕቲ፣ ፓስተራት፣ ሽማግለ፣ ዲያቆናት፣ everywhere ዘለኹም prophets, apostles፣ እምነትና ናብ ጎይታ ከነጠምት ኣለና። Amen. When you do that, that's when the solution of your problem will show. ይሳካልሃል፣ ይደረግልሃል፣ ተንብይልኝ። እይ። And you're not reading the word. You're not having connection with the Lord. Shortcut to success. There is no such thing. You have to pay the price. እዚ ሓይሊ ንቸርች ኣስኢንና ዘሎ። ኣይንጽልን ኢና። Average preachers in America, because I'm from US, I can tell you about America. Average people, you know what? They pray maybe 15 minutes a week, pastors. And they are powerless. Jezebel spirit is in the church. ናይ ዝሙት መንፈስ ኣብ ቸርች ይሰርሕ። You preach and you sleep with a woman. That's not your wife. How in the world, you know, God can operate in that church? Jezebel is in the church. Delilah is in the church. The fear of God has left the church long time ago. ፍርሃት ኣምላኽ ካባና ርሒቑ እዩ። ሎም መዓልቲ ኣገልገልቲ ትብሎም፣ they involve somewhere. ጣዖት ኣለዎም። You must die. ጳውሎስ ከምኡ ኢሉ፣ "I die daily." ዕለት ዕለት ሞት ኣለኹ። You must crucify your flesh. If you don't die, you will never see the glory of God. I must die. ንፍትወት ስጋ፣ I must die. ካብ ክርስቶስ ንላዕሊ ዘፍቀርናዮ anything must die. መስዋዕቲ ክኸውን ኣሎ። Some of you, let me tell you this, some people in the church, they are not like ካብ ክርስቶስ ንላዕሊ their political stand ቀዲሞም ኣለዉ። ጣዖት። First must be Jesus. ምስ ጎይታ ዝወዳደር ነገር የለን። Including your wife, your husband, your children, your profession must be sacrificed. Are you guys with me? Amen. Then God will use. That's what I learned these 2, 3 weeks. Must ክርስቶስ ከርኢ። እቲ ብርሃን ድማ ኣብ ጸልማት የብርህ ነበረ፣ ጸልማት ድማ ኣይሓዞን። See? ጸልማት ኣሎ። Let me tell you this about kingdom of light and darkness. ናይ ሃይማኖት ጉዳይ ኣይኮነን ሓወይ። ተዓሺና እኮ ሙሉእ ዕድሜና። እዚ ካቶሊክ እዩ፣ እዚ ኦርቶዶክስ እዩ፣ እዚ ከንሻ እዩ፣ እዚ ጴንጠ እዩ፣ እዚ ገለ ኢልካ ተኸፋፊልካ፣ ተኸፋፊልካ፣ ተኸፋፊልካ ሙሉእ ዕድመ። It's not about religion. Jesus never preached about religion. እስኪ ንገሩኒ፣ ኢየሱስ ጴንጤ ኢሉ ተዛሪቡ ይፈልጥ? ካቶሊክ ኢሉ? ኦርቶዶክስ? ከንሻ ኢሉ? ንሕና ግን ብኸምኡ ኢና ንዋጋእ ዘለና። By the way, religious people ቀተልቲ እዮም፣ ክሳድ ሰብ ይሓርዱ። ጎይታ መልእኽቱ እንታይ ነይሩ? ናብዚ ምድሪ ምስ መጸ መንግስቲ ኣምላኽ ቀሪባ ኣላ፣ ንስሓ። እስኪ ከምኡ ንበል፣ መንግስቲ ኣምላኽ ቀሪባ ኣላ፣ ንስሓ እቶ። That's it. ካብ ጸልማት ናብ ብርሃን ምምጻእ እዩ። ኣነ ካቶሊካዊ ኣነ ፍቅር ጴንጠ፣ ከንሻ፣ እስላም፣ ጀሆቫ። እዚ ምድሪ ገዲፍካያ ትኸይድ ማንን? So ኣብዚ ምድሪ ክትውለድ ከለኻ፣ you know, ጥምቀት ይግበረልካ፣ ስዋ ድዩ ሜስ ይግበር፣ waste time። ኣብዚ ምድሪ ክትመጽእ ከለኻ፣ let me tell you this, let me use this word, unfortunately you are born into war. ንውግእ ኢኻ ተወሊድካ። ክትወፅእ ከለኻ ብኽያት እዩ ንውግእ። ኣጋንንቲ ምስ ረኣዩኻ ናይ እግዚኣብሔር ጸውዒት ኣብ ህይወትካ ስለ ዘሎ፣ ገና ካብ ማህፀን ኣዴኻ ከይተሓሰብካ ከለኻ፣ ኣብ ማህፀና እንታይ ኢልዎ ንኤርምያስ? ንነቢያት፣ ነቢ ክትኮን ጸዊዐካ ምሽ? ገና ከይተሓሰብካ ሚልዮን ቢልዮን ኢንፊኒቲ የርስ፣ እዚ መምህር፣ እዚ ፕሮፌት፣ እዚ ዶክተር እዩ ቀደም ተመዲቡ። ኣብዚ ምድሪ ትመፅእ ከለኻ ንውግእ ኢኻ ተወሊድካ። Unfortunately, I didn't like it. I wish ሓደ ሓደ በይነይ እንታይ ኢሉ መስለኩም? በይነይ ምስ ጎይታ ከለኹ ምሳኹም ሰይጣን ንምንታይ መስለኩም ክነግረኩም? Honestly ልበይ እየ ዝነግረኩም ዘለኹ። I hate death. ሞት ብጣዕሚ እየ ዝጸልእ። ንስኹም ገሊኹም መን ይፈቱ ኾን ትብሉና? I don't know you. ድኽነት ብጣዕሚ እየ ዝጸልእ። ገሊኡ ሰብ ድኽነት ዝፈቱ ኣሎ። I'm telling you. ሓደ መዓልቲ ፓስተር ቶሎሳ ጉዲና ኣዲስ ኣበባ ከይዶም ህዝባችን ድሃ የሆነው ብኣስተሳሰቡ ነው ኢሎም ክሰብኩ ከለኹ ሓደ ደብዳቤ ጽሒፉ ምን አድርግ ነው የምትለኝ? ድህነቴ ተስማም። ስለዚ ኣብ ዓለም ብዙሓት ኣለኹም። ነገር ብጣዕሚ እየ ዝጸልእ። ህውከት፣ ዕግርግር ብጣዕሚ እየ ዝጸልእ። I hate it. ኣነ ንሓጎሰይ ተፈጢረ። ኣሜን። ንሰላም፣ ንጎይታ ክፈልጥ፣ ንጎይታ ከምልኽ። ኣነ ጸላኢ የብለይን ናይ ሰብ። I love people. ኣሜን። ቅንኢ ብጣዕሚ እየ ዝጸልእ። እስኪ ቅንኢ ንጸልእ በሉ። እወ፣ ሓደ ሓውኻ እንድሕር ሓሊፉሉ ኸይዱ፣ ሓደ ሰብ ካባኻትኩም ፕራይቬት ጀት ተረኺቡ። Wow, you know what? I will call you. ኣብ ፕራይቬት ጀትካ ምሳኻ ተሰቒለ ንኻልእ ዓዲ ክብለካ እምበር ኣይምርምረካን እየ። ኢልካ ከመይ ኢሉ ድሕረይ መፂኡ ፕራይቬት ጀት? I don't care. I don't care. ዋላ 1000 ፕራይቬት ጀት ዘይህልዋኻ፣ I don't care. Are you there? ንሕና ግን ብጎቦ ዓይኒ ንሪኦ። ከመይ ኢሉ ድሕረይ መፂኡ መርሰዲስ ዓዲጉ? So what? ኢኹም እዚ ናይ ድኽነት ሜንታሊቲ። ውፁ ካብዚ። ካባኻትኩም ማልቲ ሚሊየነርስ ዝወፁ ሰባት ኣለዉ። ኣሜን። ደቅኹም ዝተባረኹ እዮም። ግን ክነግረኩም፣ እግዚኣብሔር ክባርኸኩም ከሎ፣ let me give you, no፣ ኣነ ልቢ ናይ ልቢ እየ ዝዛረብ። ልቢ፣ just ዝሃርም። እግዚኣብሔር ምስ ባረኸኩም ካብዚ ቸርች፣ are you there? ገሊኡ ሰብ ቁርተ ገንዘብ ምስ ረኸበ፣ ህለም፣ ወይ፣ እዚኣ እምነትካ ነይራ፣ እዚኣ ነይራ እምነትካ። ቴስላ መኪና ምስ ዓደገሲ የለን። እወይ፣ ነዚ ካብዚ ተመልኽ ዝነበርካ My God! I wish እታ መኪና መፅያ ተዘይትኸውን ብዓረብያ ተትኸይድ። Are you guys there? እግዚኣብሔር ክባርኸካ ከሎ ነብርሃም እንታይ ኢልዎ መስለኩም? So you can be blessing to many nations. If the Lord bless me, let me tell you this, my vision. እግዚኣብሔር ብሚልዮናት ባሪኽኒ፣ you know what? ኣብ ኤርትራ ዘሎ ኦርፋን ክሕግዞ። I'm telling you, it's my vision. ትምህርቲ ክኸፍት እየ። ኣጋንንቲ ይስምዑ። ኣዴታት መበለት ዝኾና፣ መበለታት ሰብኡተን ዝሞትዎን ዘይብሎም፣ I will help them. I want to put, you know, smile into people. Hallelujah. ቆልዓ ምሳይ ኮፍ ኢሉ ክበልዕ ከሎ ኦርፋን ከኾልሶ ከለኹ ስማይል ተገይሩ፣ that's my joy. ኣለኹም ዶ? It's not about you, it's about him. ስለዚ ሰባት በቃ፣ you know፣ ካበይ ከም ዝመፅኻ ዘክር። ካብታ ድኽነት ዘለዋ ምድሪ፣ ውግእ ዘለዋ ምድሪ ኢና መፂና። ምስ ሓለፈልካሲ በቃ ከም ዝተነፍሐት ቁርዖ በቃ እንቁራሪ ዝኾነ ሃላ ኣለዉ ብላ ፈንድታ ሞተች። ኣዲስ ኣበባ ዝነበርኩም ቀፅልዎ ባዕልኻትኩም። ኣነ ኣዲስ ኣበባ ኦር ኤርፖርት ጥራይ ሓሊፈ። ኣምሓርኛ ንማትሪክ ኢለ ዘፅናዕኽዎን ነይርኒ። Amen. Praise God. ስለዚ ኣብ ቅድሚ ጎይታ እተው ቃል ናይ ኮቨናንት ኣምላኽ እዩ ንሱ። ጎይታ እንድሕዚ ባሪኽካኒ ኣነ ይነዋት ነገልገልትኻ ክባርኽ እየ፣ ንህዝብኻ ክባርኽ እየ፣ ንኦርፋን፣ ንደቂ ኣንስትዮ ሓገዝ ዘድልየን ኤቭሪወር ዘለዉ ኤርትራውያን ኣለኹም ዶ? Let me tell you this. መቸም፣ you know፣ ትገብሮ ነገር ኣብ ቅድሚ ሰብ ኣይንገርን እንዲ ኣነ ገብር ዘይኮነ። ሕጂ ንኣብነት ሓደ መዓልቲ፣ how many of you know African Children Choir ዝበሃሉ? ትፈልጥዎም ኢኹም? ካብ ኡጋንዳ። ሓቀምሽ ኦርፋንስ እዮም። ሓደ መዓልቲ ኣብ ሜሪላንድ መፁ። That's where I am from. ሓደ ሓውና ንኣምን ዝበሃል ሒዙ ንኸይዱ እዮም። ዝሕጎስዎ ሓጎስ ከዓ ደቀይ ከዓ ሒዘ ኸይደ። You know them, the children of this country. Long face. You know what? በዚኦም ኣቢሎምኒ። ካብ ደቀይ እኮ ከምዚ ይረክብኒ። ዓበይቲ እዮም። They don't even know where you are. ኣብ ሩሞም እዮም ዝዕፀዉ፣ ምሽ ሓቀ? Come on, we know them, man. Come on. I sponsor one child. One. Believe me. I don't know him. You know why? Because, you know, ኣቦና ኣደን የብሎም። I want to be their father. ከምኡ ከዓ ኤርትራውያን ድማ ኣለውኒ። I support them. Okay? ሰብ እዚ ኣይፈልጥን እዩ። Okay? ብሜድያ ዶ ሪአካ ፀርፈካ፣ ግን ንሰብ ክትፈልጦ ተደልያ ውሽጡ ቅረቦ። ኣሜን? የዕልሎ፣ ተዛረብ። ስለዚ ንሕና እግዚኣብሔር ክባርኸና ከሎ we give። ኣሜን? ኤርትራውያን ጥራይ ሃባ ኣይትመሃሩ፣ give. The Bible says when you give, it shall be given to you. Press it down, shaken together, running over. That man shall give into your bosom. Amen? Give. እሞ ኣንተ ሓወይ፣ ሕጂ ገንዘብ የብለይን። Do you have smile? Give smile. Do you have hug? Give hug. ሆስፒታል ኪድ፣ ዲፕረስ ዝኾኑ፣ laugh, create laughter there. ኣሜን። ኣብ ገዝኦም ተዓፅዮም ዝበኽዩ ዝተጨነቑ ኤርትራውያን ኣለዉ፣ ብፅሕዎም። ኣብዚ ኮናን ጥራይ ንሰብኽ። Go reach them. ኣሜን። Praise the Lord. Glory to God in the highest. Amen. I feel joy. ብርሃን ኣብ ጸልማት የብርህ ነበረ፣ ጸልማት ከ ኣይሓዞን። ስለዚ ንሕና ደቂ ብርሃን። ኣሜን። ጸልማት ኣባይ ኣይሰርሕን እስኪ በሉ። ኣይሰርሕን። ኣይሰርሕን። Get out of my face. ንሰይጣን እየ ዝዛረብ ዘለኹ፣ ንሰብ ኣይኮነን። ንሰይጣን በሎ፣ get out of my face. ብርሃን ጥራይ ይሰርሕ። Which means ቅንኢ ይሰርሕ፣ ተንኮል ኣይሰርሕ። Are you guys with me? ሰብ ክባረኽ ተረኣኹሞ ኣምላኽ ይባረኽካ። ኣነ ሕጂ ጽቡቕ ክዳን ድሕሪ ተኸዲና ጓል ሪኤ ወይ ወዲ፣ man, it look good on you. Man, I like that color. That's it. Praise God. ተንኮል ቀደም ቀቲልና ኢና። ተንኮል ኣይሰርሕን እስኪ በሉ ኣባይ። ኣይሰርሕን። ኣነ ኣብኡ ኤግዚስት ኣይገብርን እየ። Because I'm eagle. ክራብስ እዮም ኣብ ተንኮል ዝርከቡ። ክራብስ ትፈልጥዎ እንዲኹም? ሃዋይን ብላክ ክራብ ኣብ ጉድጓድ ምስ ተእትዎ ሓደ ክራብ ኣሽኪዕዎ ክወፅእ ከሎ ንዓዳና የውርዶ። ዝንግዕ ኢሉ ሓደ ክወርድ ከሎ ንዓዳእ ናባይ ኣብኣ ኢኻ ትረኽቦ። I'm not a crab, I'm eagle. Say ከምኡ በል፣ I'm not a crab, I'm eagle. Okay, ብናይ in the hood language ክዛረበ። Say, I ain't crab በሉ። Come on. I like that. But I am eagle. ስለዚ ንሃባና ጸልማት ኣይሰርሕን። ኣሜን። ንሕና ፍቕሪ፣ ሰላም፣ ትዕግስቲ፣ ትሕት ምባል። Seriously፣ እዚ ዝሰርሕ፣ እዚ ከዓ ዘስርሐካ። ኣሜን። Praise God. Glory to God. ዮሃንስ ስሙ ሰብኣይ ካብ ኣምላኽ ተልኢኹ ተንስአ፣ ኩሎም ብኡ ናብ ኣምላኽ፣ ናብ እምነት ምእንቲ ክበጽሑ ብዛዕባ ብርሃን ዝምስክር እዩ። ንሱ ዝምስክር መጸ። ብዛዕባ ብርሃን ደኣ ዝምስክር እምበር ንሱስ ብርሃን ኣይነበረን። ንሱ ንነፍሲ ወከፍ ሰብ ዘብርህ ብርሃን ሓቂ ናብ ዓለም ይመጽእ ነበረ። እስኪ ንበል ብርሃን ሓቂ። Say ብርሃን ሓቂ። ብርሃን ሓቂ። Which means ብርሃን ዝመስል ሓሶት ኣሎ ማለት። እሱ ኢና ሕጂ ተደናጊርና ዘሎ። ኣምላኻዊ ዝመስል ግን ብድሕሪኡ ኣጋንንታዊ ዝኾነ። ትንቢት ዝመስል ናይ ሓቂ but እንታይ እዩ ዝተሸፈነ። ምልላይ መናፍስቲ ተዘይተዋሂብካ ጠፊእና ኢና ንኸይድ። ሰይጣን መልኣኽ ብርሃን ኮይኑ ክመጽእ ይኽእል ይብለካ። ሓቀ? መልኣኽ ብርሃን ኮይኑ ክመጽእ። So እዚ ምስ ኣምላኽ ብጾምን ብጸሎትን ተራኺብና፣ God is this from you። ኣነ ከምኡ እየ ዝብል። ሓደ ሓደ ግዜ ካብቲ ኣነ ዝፈለጥኩ ንላዕሊ እዮም ዝኸዱ። ጎይታ፣ is this man from you? ካባኻ ድዩ? እዛ ሰበይቲ ኣገልጋሊት ካባኻ ድያ? ከምኡ ኢለ የጽሊ፣ ጎይታ ርእየኒ። በር ምሻሉ ሓደ ሓደ ግዜ፣ ኤርትራውያን ሰብኡት ክዛረበኩም ዶ ንዓኹም? ፍቓደኛታት ዲኹም? ሰብኡት ዘበልኩም? ፈሪሖም። I ain't talking to you. I ain't got to talk to you. ትግርኛ እንድሕር ዘይሰማዕኹም፣ I will change my language. Yo, what's up, man? You know what I'm saying to you? ከምኡ ክዛረብ ክጅምር። Let me tell you. No. You know what I'm saying to you, my man? Hey, yo, እንዲያም ዝብሉ። ምስኦም እየ ዝውዕል። Yo, what's up, man? Jesus is Lord. You know what I'm saying to you, my man? So, again, let me tell you this. እግዚኣብሔር ብደቂ ኣንስትዮ እግዚኣብሔር ኣብ ጀነሬሽን ሪቫይቫል ምንቕቓሕ ከምፅእ ከሎ ደቂ ኣንስትዮ ይጥቀም። እቲ ደቂ ኣንስትዮ ፈሪሕክን ኢኸን። ኦ፣ ሰብኣይ እንታይ ክብለኒ? ኣጆኺ፣ get liberated። መንፈስ ኣምላኽ ኣባኺ ፈሲሱ እዩ። Amen. In fact, I prophesied this last year or so on. This is the time for Eritrean women to rise up and to be filled with the Holy Ghost. ናይ ኣጋንንቲ ሓይሊ እናፍረስክን ደቂ ኣንስትዮ ኤርትራውያን ክትስኣሉ ሰዓት እዩ እዚ። ኣሜን። Praise God. ደቂ ኣንስትዮ ኣምላኽ ይባርኽክን። እዛ ዓለም እዚኣ ብዘይካኽን ኣይትጽብቕን እያ። ኣሜን። ሪኹም ፈሪሕክን ኢኽን። ዋላ እቲ ኣሜንክን ከማን፣ ኦ፣ እንድዕላ እዚኣ፣ እዛ ስብከት፣ ደሓር ገዛ ምስ መጻኹ፣ ደሓር በትሪ ገለ ከይተስዕበለይ እንድዕላ። ወይ ንሰብኣይክ ብጎቦ ክትርእዮ ዘለኻ፣ ኣታ ኣሜን ዶ ክብል። This is your moment. ሓያላት ኢኽን። ክሽነ ኣቲኽን ጥራይ ከምዚ ኒንጃ ተሸፊንክን፣ ንሰብኣይኪ፣ ጸብሒ ብሊዕኺ፣ ከብዱ ከምዚ ጌርክ ክተብልዮ ኣይኮነን። This is your moment. This is your moment to rise up. Hallelujah. እዚ እዩ ንህዝብና ኣሲሩ ዘሎ። ሰበይቲ እንድኺ እንታይ ኣፍሊጠኪ? No, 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 no. እግዚኣብሔር ደቂ ኣንስትዮ ይጥቀም እዩ። He loves them. ኣብ ቤተ ክርስቲያን መን ድየን ዝድንፍዓ? መን ድየን ንፉዓት? ደቂ ኣንስትዮ እኮ እየን። ኣብ ጸሎት መን ዲኻ ትረኽበን? ደቂ ኣንስትዮ እኮ እያ። ሰብኡት ኣበይ ኣለዉ? ፉትቦል፣ ናይ ዓለም ዋንጫ ክትርኢ፣ ኤሌክትሮኒክስ። እምቧ። ሰብሲ ካብ ቤተ ክርስቲያን ንተርፍ ናይ ዓለም ዋንጫ ክርኢ እዩ። ንሕና እኳ ቀደም በዓል ማራዶና ገና ኢና ንሪኦም ነርና። ገሊኹም ኣይተወለድኩም ነርኩም። እዚኦም ሕጂ ዘለዉ መን እዮም? I don't know. ንዖም ክርኢ ኣነ ቤተ ክርስቲያን ሎም መዓልቲ ዘሕዝነካ ንሱ እዩ ኣሕዋተይ። ኣብ ቤተ ክርስቲያን እንታይ ኾንካ ዳ ዘመደይ እንዲ፣ እንታይ ኾንካ ጥምቀት ተጸዊዐ። Excuse me. ኣነ ክነግረኩም ኣብ ምድሪ ዘኽብሮ መን ክነግረኩም ኣቦይ፣ ወላዲ ኣቦይ። ምሳይ ምስ መፀ ቤተክርስትያን እየ ዝኸይድ ነይረ። If you come to my home, I will cook you food, but you are going to church. ጋሻ የትርፈኩም። Shame on you. ብሊም ከም ናይ እግዚኣብሔር ኣገልጋሊ ነገር because I'm tired of that. ኣብ ገሊኡ ቸርች ኣቴንዳንስ እዩ ዘሎ። That shows me መንፈሳዊ ህይወትካ ዘርኢ እዩ እሱ። ደኺምካ ከም ዘለኻ። Holy Ghost ጋዝ ስቴሽን ክትከይድ ኣለካ፣ ክትምላእ ኣለካ። ኣሜን። Praise God. Amen. ካብ ቤተክርስትያን ዘትርፍ ኣነ ካብ ቤተክርስትያን ሪኦም ሕጂ ኣብ ዓደይ ኣለኹን ምሽ ግን ኣብ ቤተክርስትያን ኣለኹ። If I go to Europe ኣብ ቤተክርስትያን እየ ዘለኹ። ኣብ ኤርትራ 2004 ከይደ ኣለኹ እንዳ ካቶሊክ ቤተክርስትያን ካቴድራል ኣትየ ሬማ ኣመንቲ ሙሉ ወንጌል ቃለ ህይወት ገለዶ ካቶሊክ ኣኪበ ኣብ ካቴድራል ሊትል ኮንፈረንስ ንዓይ ብልሚ ኣብ ሃገር ተወሰድኩምኒ ሓወልቲ ክርኢ ኣይኮነን ዝመፅእ። I want to see God's people. ኣሜን። ኣብ ውሽጠይ ዘሎ ድማ ኣውፅአዮ ክኸይድ በቃ እሱ። ምክንያቱ ኣውፅአዮ ምስ ከድኩ ዝመፅእ ዘሎ ሰንበት ኣብ ቤተክርስትያን ቃል ከካፍል እየ። ስለዚ ክምላእ ኣለኒ። ኤክስፓየርድ ከይኮነ ከሎ ክወፅእ ኣለዎ። ኣሜን። ስለዚ ካብ ቤተክርስትያን ዘትርፈካ ዝበሃል ነገር የለን። ባባ ኣዲዮስ ኣሪቨደርሺ ሳዮናራ ኦሬቭዋ ኣቪዳርዘን ሊሂትራሆት ባይ ካብ የብሉ። Are you with me? ኣንታ ከምዚ እንደ ተፀዊዐ ንዓይ ከይትፅዋዐኒ ሰንበት ሰንበት ናይ ቤተክርስትያን መዓልቲ። በዚ ክነግረኩም መን እዮም ንፉዓት? ካቶሊካዊ ኦርቶዶክስ ብሰዓቶም እዮም ዝመፁ። ዘርጠጠብ ኢሎም ኣይመፁ። ቅዳሴ ሰዓት 6:04 ተወዲኡ ንሕና ክንሕርነኽ ከለና። Are you with me? Oh, no, no, no. Favorite TV show ኮላትኒ። ሃ? እፈልጡኻ ድዮም ኣብ ቲቪ ዘለዉ? ትፈልጦም ዲኻ? ገንዘብ ደልእኹልካ እዮም። Who cares about them? ኦ፣ ሞዚኣ ከም በዓል ኦፕራ ዓይነት፣ በቃ ብጣዕሚ እየ ዝፈትዋ። Get delivered from Oprah. ካብ ቴሌቪዥን get delivered. ኣነ ኣብ ገዛይ ቲቪ ኣሎ፣ ግን፣ እዚ እንታይ ኬብል የብለይና። Are you with me? Praise God. Get connected with the Holy Ghost. Amen. Fire, fire. ከምኡ እስኪ በሉ፣ fire, fire. ፓ፣ ፓ፣ ፓ። በሉ፣ በሉ። Not fire. እሱ ናይ ኤርትራውያን ኣክሰንት እዩ። ፋየር፣ ፋዘር፣ ማዘረይ፣ ማዳ፣ ፋዳ፣ ፋያ፣ ፓ። The fire of God. I love it. Fire. ፓ። ስኻ ርር ስጋ ኤነትረ ርር ትብል ቀደም ገዲፎምኻ ከይዶም ኣለዉ። Woo! Hallelujah! Glory to God! ነጊረኩም እከ ንሕና ኣብ ዋሽንግተን ዲሲ ክንእከብ ከለና በቃ እንታይ ኢና ንፀዋዋዕ? ወዲ ንጉስ ከመይ ኣለኻ? ከምኡ ይፀውዕ። ኣታ ኣነ ዘይረብሕ ኣፈር ድሜ፣ ሸክላ ራስ፣ ጀበና ራስ፣ ገንቦ ራስ፣ እዚ ንኣጋንንቲ ገዲፍና ኢና። ኣነ ደኣ ዘይረብሕ እንታይ ኣለኒ? ነጊረኩም እየ ዝሓለፈ ግዜ ትብል ከለኻ ናይ ምፁፅላይ መንፈስ ኢለኩም እየ። ምፁፅላይ በቃ። ዋይ ደሓር ደቂ ኣንስትዮ ፕሊስ ከምዚ ትበላ፣ ውይ ምስክናይ ከሕዝነካ ንዓይ ከይትብላኒ። ኣነ ዘሕዝን ኣይኮንኩን፣ ወዲ ንጉስ እየ። ኣሜን። ወዲ ንጉስ፣ እስኪ ወዲ ንጉስ እየ በሉ። ምሽ ሓንቲ ጥቕስላ መፅሓፍ ቅዱስ ብደሙ ተላዓለ ንእግዚኣብሔር ኣቡ መንግስትን ካህናትን ገበረና ይብል። ምሽ ከም ጥቕሲ እኮ ኢኹም ትሓልፍዎ። እንታይ ብሎ ብእንግሊሽ መሰለኩም? He made us kings and priests. እስኪ ኩላህና I am a king ንበል። And I'm a priest. ሕጂ ትዕቢት ደ ተዛሪበ? No. Thank you. ሕጂ ሰባት ሓቱኒ ንምንታይ ሽምካ ኪንግ ሞስ? ኦኬ። ቆልዑት ብቐሊል እዮም ዝቕበልዎ። ሰብ ግን ሓተካ ካብ እግዚኣብሔር እግዚኣብሔር ንዓኻ ኣሜን። ምስክናይ that's embarrassment። ንፈጣሪኻ ተሕፍሮ ኢኻ ዘላ። ስለዚ ኣብ ዝኸድካዮ ቦታ ግዛእ። ኣሜን። ግዛእ። ኣብቲ ስራሕካ ድዩ ዘሎ ግብረ ሰዶም ዘለዉ ጸልማት ድዮም? ኣብ ዝኸድካዮ ገዝእ እንታይ ክትገብር ተጸዊዕኻ? ክትገዝእ። ኣብ ልዕሊ ሓጢኣት፣ ኣብ ልዕሊ ድራግ፣ ኣብ ልዕሊ ሕማም፣ ኣብ ልዕሊ ኣጋንንቲ ዘምፅዎ ነገር ንስኻ ንጉስ ኢኻ። Praise God, glory to God። ስለዚ ሸንቀጥ ዘና ብለ ኮራ ብለ ተራመድ ወንድሜ እህቴ። ያ ንሕብ ትግርኛ ተዛሪበ ኣሜን ዘይትብሉ ኮይንኩም ቋንቋ ቀይር ከብል እየ ቁርብተይ። ማቃትን ትንሽ ኣማርኛ። ኣሜን። Praise the Lord። ሃይ ኣብ ቤት ኣምላኽ መጺኻ ንወደ እግዚኣብሔር ቤት እንሂ ሲሉኝ ደሳለኝ፣ ናና እንዘምር እንሂ ሲሉኝ ደሳለኝ፣ ናና እንጸሊ እንሂ ሲሉኝ ደሳለኝ፣ ደሳለኝ እዩ ዝብል እምበር ናብ እግዚኣብሔር ትኣቱ ከለኻ ሲ ፍሕትር መኾስተር ገጽ ኣብቲ እኮ ትስሕቕ ነርካ ኢኻ። ክትኣቱ ከለኻ ሽዑ ማስኬራ ኢኻ ትገብር ናይ ዞሮ በቃ። ግዝኣኒ ክግዝኣካ ገለ መዝሙር ኣሎ እዩ። ናብዚ ክትመጽእ ከለኻ ካብ ገዛኻ ናብ ቤት ኣምላኸይ ዝኸይድ ገጸይ ሓጎስ፣ joy in the Holy Ghost። ሃሌሉያ። ከመይ ገይረ ከም ዘተስኣኩም ኮይ ጠፊእኒ ዘሎ። በቃ ከምዚ ኢልኩም ዲኹም ተቐሚጥኩም? ኣንታ ተዘሊለ እዚ ቪድዮ ቀድሓኒ እዩ፣ ክሓፍር እየ፣ እንታይ ክብለኒ እዩ? ኮሪዕኹም እኮ ኢኹም። ሪኢኹሞም ኣለኹም እዞም ናይ እግዚኣብሔር ዓበይቲ ኣገልገልቲ ጻዕዱ ክስዕስዑ ከለዉ ሪኢኹሞም ኣለኹም? ዋ! ሃሌሉያ፣ I love it። ኣሜን። ስለዚ እግዚኣብሔር ኣይኮነን ዝኣስረካ፣ ንስኻ ኢኻ ተኣሲርካ ዘላ። Lose it። ኣሜን። Praise the Lord። ጎይታ ኣነ ብእውነት ዝፅበዮ ዘለኹ ሚኒስትሪ እንታይ እዩ? በቃ ንሰባት እናጸለኹሎም ብሰሓቅ ክወድቁ። ኦኬ፣ ብበርሙጥ ብኣረቂ ብቮድካ ብስዋ ብጠላ ብገለ ይኮንካን ትሰክር። In the Holy Ghost, drunk in the Holy Spirit። ኣሜን፣ ሃሌሉያ። ብመንፈስ ቅዱስ ተሰኺርካ ብነገር ኣይትሰክርን። ብመንፈስ ቅዱስ ተዘይሰኺርካ ኸ ብነገር ትሰክር። ሽዑ ጥዋዕዋዕ ትብል። ኦ ሃሌሉያ፣ praise God። ኣብ ዓለም ነበረ፣ ዓለም እውን ብኡ ኮነት፣ ዓለም ግና ኣይፈለጦት። Want to focus there። ምሳይ ኩኑ። I know it's hot. Let me take out. Thank you. Release. Praise God። ኣብ ዓለም ነበረ፣ ዓለም ብኡ ኾነት። ዓለም ብመን እያ ኮይና? ብኡ። Who is ብኡ? የሱስ። የሱስ ፈጣሪ ዓለም እዩ። ኣምላኽ ንዓለም ክፈጥር ከሎ ብወዱ ገይሩ እዩ ፈጢሩ። የስ፣ ታይትል ክተውፅኡ ከለኹም ኣብቲ መልእኽትኩም ጸሓፉ፣ "Jesus is God." Let every Islam, let every Buddhism, let every Hinduism, let every creature in this world know that Jesus Christ is God Almighty. That's why I came to Toronto, to proclaim የሱስ ኣምላኽ እዩ ክብል። That's why I came. I have a purpose. ዓለም ብኡ ኾነት፣ ዓለም ግን ኣይፈለጠቶን። Why? ዓለም ንምንታይ እያ ንክርስቶስ ስጋ ሕጂ ኸማን ዘይፈለጠቶ? ንምንታይ መስለኩም ኣሕዋተይ? ቦልድ ኮይነ ክዛረብ መንፈስ ቅዱስ ዝኣኒ። ቁርኣን ንኢየሱስ ክርስቶስ ክገልጾ ኣይክእልን እዩ። ኢምፖሲብል። መላእኽቲ ንክርስቶስ ክገልጽዎ ኣይክእሉን እዮም። ማርያም ኣዲኡ ቅድስትን ብፅእትን ክትገልጾ ኣይትኽእልን እያ። ንሕና ክንገልጾ ኣይንኽእልን ኢና። Never, impossible. How in the world ኣምላኽ እስኻ ብኻልእ መፅሓፍ ዘይተቐደሰ መፅሓፍ ክገልጾ ይኽእል? ኢምፖሲብል። ንጎይታ የሱስ ክርስቶስ መን እዩ ዝገልጾ? ማቴዎስ 16 እንታይ ይበል? "ወዲ ሰብ መን እዩ ትብልዎ?" ኢሉ ሓቲቱ ምሽ? ሕጂ ኤርምያስ፣ ኤልያስ፣ ዮሃንስ መጥመቕ፣ ሓደ ካብቶም ነቢያት ምሽ ሓቀይ? ሕጂ እዚ እንታይ ይበሃል መስለኩም? ሂውማን ኦፒኒየን። ናተይ ኦፒኒየን ቃል ኣምላኽ ኣይቕይሮን እዩ። ኢየሱስ ነቢ እዩ። እወ ብናይ ነቢነት መንፈስ መፂኡ እዩ። ምክንያቱ ሙሴ ኢሉ ከምዚ ኸማይ ኣብቲ ዳሕራይ ዘመን ነቢ ከተስኣልኩም ኢሉ እዩ። ሽዑ እንታይ ኢሉ ሓቲትዎም? ንስኻትኩም ከ መን ትብሉ ኢልዎም። ምሽ ሓቀይ? ጴጥሮስ እንታይ ኢሉ መሊስሉ? ንስኻ እንታይ? ኖ፣ ኖ፣ ቅድሚኣ ክርስቶስ ወዲ ህያው ኣምላኽ ኢኻ። Jesus is the Christ and he is the Son of the Most High God. ሽዑ ከይምካሕ መታን። ምክንያቱ ንሕና ከምዚ ገለ ቁርተይ ፍልጥ ተቢልካ ዋው ኣንተ ወዲ ሓወይ ፈሊጥናዮ እምበር ከምኡ ዝብል ትዕቢት ስለ ዘለና ከይመፀ ኢሉ ስጋን ደምን ኣይገለፀልካን ኢሉ። መን ዳ ገሊፁልካ? እቲ ኣብ ሰማይ ዘሎ እንታይ? ኣቦ። ሃሌሉያ። ስለዚ ንክርስቶስ ክገልፆ ዝኽእል ኣቦኡ ጥራይ እዩ። ኢምፖሲብል። ነቢያት፣ ፓስተራት፣ ሰበኽቲ ክንገልፆ ኣይንኽእልን ኢና። He is beyond our limit. Infinity lives in him. Eternity lives in him. God does not live in eternity. Eternity lives in him. ዘለዓለማዊ ኣብ ኣምላኽ ውሽጢ እዩ ዝነብር። ኣሜን። It's impossible. I cannot with this small peanut head mind, I cannot express God. ጴጥሮስ ዝፈለጦ ባዕሉ ከይመስሎ ኢሉ ስጋን ደምን ኣይገለፀልካን ኢሉ። ምስኡ ኣተሓሒዘ ቀዳማይ ቆሮንጦስ 2:10 ፃሕፍዎ ስኻትኩም። ኣነ ኩሉ ግዜ ኖትቡክ ሒዘ ዝመፅእ ረኣይዎ። ሰባኺ ክሰብኽ ከሎ ብልሚ ወይ ናተይ ስብከት ድዩ ኤኒቲንግ። ዝሓለፈ ግዜ ኣብ ኤድመንተን ነይረ፣ ፓስተር ጎይቶኦም ሰበኾ ስብከት። It's right there. Because I'm excellent student. Right, I like it. ቀዳማይ ቆሮንጦስ 2:10 እንታይ ይበል? ኣምላኽ ግና ንዓና ብመንፈሱ ገይሩ እንታይ ገለጸልና። መን እዩ መንፈስ? Come on, talk to me. ዋይ ክትፈርሑ። The Holy Spirit፣ መንፈስ ቅዱስ። ስለዚ ክርስቶስ ብኣቡኡን ብመንፈሱን ጥራይ ዝግለጽ ወዲ እዩ። ዳን። ስለዚ ሓደ ኢማም ተሲኡ፣ ያ ከምዚ ተበለካ፣ you are lost forever። ክትገልጾ ኣይትኽእልን ኢኻ። ኢምፖሲብል። ማንም ሃይማኖት ንክርስቶስ ክገልጾ ኣይክእልን እዩ። ምግላጽ ካብ ላዕሊ ካብ ኣቦኡ እንተዘይተገሊጽልካ፣ you know what? You are done. You are lost forever. እንድሕር ክርስቶስ መን ምዃኑ ተገሊጽልካ፣ ኣብቲ ተገለጸልካ ድማ እግዚኣብሔር ተሃበካ revelation. Your name will be changed based on that revelation. ካብ ስምዖን ሽምካ ንምንታይ ይኸውን? Come on, talk to me, come on. Toronto Eritrean Church, come on. ጴጥሮስ፣ ስምዖን ማለት እግዚኣብሔር ሰምዕ፣ በቲ ኸዓ ሸምብቆ ማለት እዩ። ናብዚ ናብዚ እንተተሰምዐ ናብቲ ኸይድ፣ በተኾነ ከምዚ ዝኸይድ ነይሩ። ኣብቲ ሬቨሌሽን ግን ሽምካ ቀይረ ኣሎ፣ ከውሒ ኢኻ ኢሉ። ስለዚ ሬቨሌሽን ምግላጽ ኣብ ህይወትካ ክመጽእ ከሎ ሽምካ ቅየር፣ ናትካ ፐርፐዝ ቅየር፣ your eternity, everything is, you know, reprogrammed. ሽዑ ኣብቲ ምግላጽ እቲ ምስ ጸናዕኻ ደጌታ ሲኦል ኣይክሕያለኻን። ኣሜን፣ ኣሜን። ስለዚ ምግላጽ ወዲ ኣምላኽ ኣብ ህይወትካ ክመጽእ ከሎ it means you are dangerous to the kingdom of darkness. Which people, when you go, they see light on you. You are dangerous now. ዓለም ኣይፈለጠቶን። ናብቶም ናቱ መፁ፣ እሶም ከዓ ኣይተቐበልዎን። ኣሕዋተይ፣ እዚ let me tell you፣ ኣብርህ ከብሎ ናብቶም ናቱ ኣዝማዱ ደቂ ዓዲ እኮ እዮም። ንኣብነት ኤግዛምፕል፣ ኣነ ኣብዚ ከገልግለኩም ኢለ ክመፅእ ከለኹ፣ no, no, you know what? ወዲ ዓድና ኣይኮን and we don't like you, rejected። ሰብዎ መፅሓፍ ጥቕሲ ጥራይ ኣይተም። ገሊኡ ሰብ ናይ ጥቕሲ ሰብ ኣሎ። ሓቀይ? ዮሃንስ 3:16 ከምዚ ዝብል። Well, no፣ ሮሜ 5:5 ከምዚ ዝብል። እቲ ሓደ ካብ በቲ ጥቕሲ ይዋጋ ኣብቲ ፌስቡክ ሲ በቃ ጥቕሲ ብጥቕሲ፣ ናይ ጥቕሲ ክርስትያን ኣይትኹን፣ ናይ ህይወት ሰብ ኩን። ኣሜን። ያ ኣነ ሓደ መዓልቲ እንታይ ኢለ ተዛሪበ ሲ፣ ሓጎስ ኣብ ቅድሚ እግዚኣብሔር ኢለ ዛረብ ኣለኹ። ሓደ ኻ ጥቕሲ ወል ካብ ቤት ሓጎስ ምኻድ ኣብ ቤት ሓዘን ምኻድ ይሓይሽ ኢሉ ከዓ ተኩስለይ። ፕሊዝ ኣለኹም ዶ? ናይ ጥቕሲ ሰባት ኣይትኹኑ፣ ናይ ህይወት ሰባት። ኣይተቐበልዎን፣ ሪጀክት ገይሮሞ። ዲኖ ንጎይታ መስቀል ክስቀል ገበሮ ሪጀክሽን። He was rejected. Rejection will kill. ድሕር ሰብ ነፂግካ፣ ድሕር ሰብ ፀሪፍካ፣ እሞ ከዓ የሕዋትካ፣ ደቂ ዓድኻ፣ እሞ ከዓ ጴንጣ ዝኾኑ፣ እዚ ኣይንቕበሎን ኢና፣ እዚ ከምዚ እዩ ኢሉ እንድሕር ሰብ ነፂግ፣ Are you with me? ጎይታ የሱስ ዓለም ኣይፈለጦ። ስቲል ደቂ ዓዱ ከዓ ኣይተቐበልዎ። Believe me, this is heavy spirit. እዚ ብእውነት መንፈስ ቅዱስ ተዝነግረኩም ነይሩ ሕጂ you will cry. Jesus Christ is a son. ንሕና ዝመስለና እንታይ? ትንሳኤ በቃ ገይሩ ኣጋንንቲ በቃ ሉሲፈር፣ እዚኦም ጥዋዕዋዕ ኣቢልዎም እዩ። ጳውሎስ ግን እንታይ ኢሉ? እዚ ኩሉ ትንቢት፣ እዚ ኩሉ ምግላፅ፣ እዚ ኩሉ ኣጋንንቲ ምውፃእ፣ እዚ ኩሉ ነቢ፣ ኩሉ ኩሉ ኮይኑ እንታይ ኢሉ? ፊልጵስ ምዕራፍ 3 ሓይሊ ትንሳኤ ክፈልጥ ብመከሩ ኢሉ። ጎይታ መከራ እንታይ ክሓብረካ ኢልናዮ ኣይንብልን። ንሕና ናህና መከራ ጥራይ ኢና ንነግሮ። Still now ኣብ ሰማይ ከሎ he is a suffering Messiah. እዚ መንፈስ ቅዱስ ተዘይገሊፀልኩም I cannot help. ነዚ እኮ ዝብለኩም ግበረለይ፣ ተንብየለይ፣ ጸልየለይ፣ ካብኡ ሓሊፍና ኣይከድናን። Lord, I want to suffer. ንዓኻሲ ሓዘንካ እንታይ እዩ ዝኸብደካ ጎይታ? I want to be ጎይታ የሱስ ክርስቶስ ድማ ቁስሉ ንመን እዩ ዝዛረብ መስለኩም? ነቶም Are you there? ንሰበኽቲ ንነቢያት ኣይኮነን። ነቲ Oh, thank you. Thank you. Praise God. ስለዚ እንታይ ኢና ተማሂርና? የሱስ ክርስቶስ እንታይ እዩ? ብስጋ ዝተገልጸ እንታይ? ኣምላኽ። ንየማን ንጸጋም ምኻድ የለን። ድሕሪ ካብዚኣ ወፂኻ መገድኻ I don't care what kind of revelation. ሰማይ ልዕሊ ሰማይ ሮኬት we will not accept you. ጳውሎስ ኢሉ እዩ፣ ካብ ዝሰበኽናልኩም ወንጌል ካልእ ሓቀ። ስለዚ እዚ እንታይ እዩ? ዝጸንዐ ኣብዚ ዓለም መከራ ኣሎ ዶ? ደፍን መከራ ዘይብሉ ሰብ መን ኣሎ? ኢዱ የልዕል። Oh, please ኣልዕል። I want to know how you get that. ሓደ መዓልቲ ሓደ ኣገልጋሊ እንታይ ኢሉ መፂኡ? ጻዕዳ እዩ። እንታይ ኢልዎ? በቃ ኣብዚ ዓለም ሲ መከራ ከይረኽበኒ ጸልየለይ። ንሕና ኤርትራውያን ወይ ከዓ ኢትዮጵያውያን ተዝኸውን፣ እንታይ ኢሎም እዮም ጽልዩ? እጆኻ ኣምላኽ እስካ እጆኻ፣ እጆኻ ኣምላኽ። ጌጋ ሰባኽ እንታይ ኢልዎ መስሎ? Okay, I will pray for you. ግን ንኽትመውት እየ ጸልየ። ምክንያቱ መከራ ዘይብሉ ዓለም ኣብ ጉዳይ ኣጭርና ግልጽ ድዩ ዝብል ቢሾፕ ዳዊት ሞላልኝ። ኣጭርና ግልጽ። ኩላህና መከራ ኣለ። When I am talking like that, unless መንፈስ ቅዱስ ርኢኩም ኣብ ልበይ ታሕቲ ኩሉ ሰብ ኣብ ገገዝኡ ቁስሊ ኣሎ። ገዝኡ ሓደ ዝኸብደካ ነገር ኣሎ። But tonight, I don't know tonight, maybe in some world is tonight. You know, this day, God, Amen. ጾርካ እግዚኣብሔር give all your care. The Lord wants you to be careful. ኣቱም ጾር ዝኸበደኩም ናባይ ንዑ ከዕርፈኩም የለና። መን እዩ መዝሙር ዝሃርመለይ ኣብዚ? ፒያኒስት ግርምሽ ኣለኻ ዲኻ? Anybody can play song instrumental? እዚ ዱግዱግዱግ ዝብል ኣይፈቱን። That one, no. Instrumental, yeah, you can play. Okay? እናበልና ከለና ንጎይታ ክነምልኾ ኢና። ጸሎት ዘድልየኩም ሰባት፣ ምክንያቱ መፅአ ጸልየ ክኸይድ ደስ ዝብለኒ። ኣሜን። ጸሎት ንገብር ኢና። If you have burden፣ ኩላህና ኩላህና ንጸሊ። Glory, glory, glory to the Lamb, for you are glorious and worthy to be praised. You're the Lamb upon the throne. ኩላና ነምልኽ። Glory, ክብሪ፣ glory to the Lamb, for you are glorious and worthy to be praised. You're the Lamb upon the throne, and unto you we lift our hands in praise. You're the Lamb upon the throne. Forever you will be the Lamb upon the throne. Forever you are the Lamb upon the throne. Heaven declares the glory of the risen Lord. Who can compare with the beauty of the Lord? Forever you will be the Lamb upon the throne. I will proclaim the glory of the risen Lord. Who can sustain with the beauty of the Lord? Forever you will be, hallelujah, the Lamb upon